السلام عليكم ورحمة الله وبركاته. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وأصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ጽቡቕ ምሸት ኣምሲኹም ክትኮኑ ተስፋ ንገብር። ሰብ ቀትሪ ዘለኹም ድማ ጽቡቕ መዓልቲ ክህልወኩም ተስፋ እንዳገበርና፣ ንረቢ ኸኣ ንኽሕልወኩምን ብሰላም ንኽገብረልኩምን ዱዓና ነቕርብ ማለት እዩ። ከምቲ ልሙድ ሰሙናዊ ትምህርትና ንወስዶ ኣብዚ ኢስላሚክ ዳዕዋ ሩም ብዛዕባ ዛንታ ናይ ኣንብያ ወይ ድማ ቀሰስ ኣልኣንብያ ድብል ንወስዶ ዘለና ክሳዕ 10 ክፍልታት ዝሓለፈ ተወሲዱ ማለት እዩ። መጨረሽታ ድወሰድናዮ ዘርኢ ናይ ኢብራሂም፣ ኣቦና ኢብራሂም ዓለይሂ ሰላም፣ ውላዳት ድወለዶም ክንዝክር ከለና ከም እስማዒል ከም ያዕቆብ። ሎም መዓልቲ ትሕዝቶ ክንቀርቦ ዘለና ብዛዕባ ዩሱፍ ዓለይሂ ሰላም ክኸውን ከሎ፣ እዚኣ ድማኒ ኣብ ተፈላለየ ክልተ ወይ ሰለስተ ተመቒላ ክትቀርብ ከም ምዃና ክሕብር ይፈቱ ማለት እዩ። ሎም መዓልቲ ቅሳ ናይ ዩሱፍ ፓርት 1 ክንጅምር ከም ምዃንና ንሕብር። ኣላሁ ተዓላ በዛ ነገር እዚኣ ክገልጸልና ከሎ እንታይ ኢሉ ሽም ሂብዋ እንድሕር ኢልና፣ ኣሕሰነ ልቀሰስ ኢሉ። ኣሕሰነ ልቀሰስ ክብል ከሎ ረቢ ከምቲ ድሓለፈ ሰሙን ብዛዕባ ደቂ ኢብራሂም ዓለይሂ ሰላም ያዕቁብ ኣላሁ ተዓላ 12 ውላድ ሂብዎ፣ ኣወዳት ጥራሕ። ደቂ ኣንስትዮ ነይረን ክኾና ክእልን ግን ንፈልጦ ነገር የለን። ካብዞም 12 ውላድ ካብ ክልተ ኣንስቲ ተወለዱ ክኾኑ ከለዉ፣ 10 ካብ ሓንቲ ሰበይቲ፣ እቶም ክልተ ካብ ሓንቲ ካልእ ሰበይቲ ክኾኑ ከለዉ፣ ሓደ ካብኣቶም ከኣ ዝበለጸ ዝጸበቐ ውላድ ሽም ናቱ ድማኒ ዩሱፍ ዓለይሂ ሰላም ክኸውን ከሎ፣ ምንኣሱ ሓዉ በዲኡን በብኡን ብንያሚን ተባሃለ ከም ዝነበረ ዝሓለፈ ሰሙን ዘኪርና መስለኒ። ስለዚ ዩሱፍ እንታዋይ እዩ እንድሕር ኢልና፣ ዩሱፍ እብኒ ያዕቁብ ዓለይሂ ሰላም፣ እብኒ ኢስሓቅ ዓለይሂ ሰላም፣ እብኒ ኢብራሂም ዓለይሂ ሰላም፣ ከምቲ ረሱል ሰለላሁ ዓለይሂ ወሰለም ድሓበሩና፣ فهو الكريم ابن الكريم ابن الكريم ابن الكريم። እቲ ክቡር ድኾነ ሰብ፣ ወዲ ክቡር ድኾነ ሰብ፣ ወዲ ክቡር ድኾነ ሰብ፣ ወዲ ክቡር ድኾነ ሰብ ኢሎም ዘርኢ ናይ ወለዶ ካብዚ ድበልጽ ክርከብ ኣብዛ ዓለም ኣይክእልን እዩ። ምኽንያቱ እሱ ንገዛእ ርእሱ ነቢይ፣ ኣቦኡ ነቢይ፣ ኣባሓጎኡ ነቢይ፣ ኣባሓጎ ኣባሓጎኡ ነቢይ ኢብራሂም ዓለይሂ ሰላም። ስለዚ ካብዚ ዝበለጸ ናይ ቤተሰብ ስድራ ክትረክብ ኣይትኽእልን ኢኻ። እሱ ጥራሕ ከይኣክል ድማ ረቢ መልክዕ ፍርቂ ናይ ኣቦና ኣደም ዓለይሂ ሰላም ሂብዎ። ዝበለጸ ኣብዚ ዓለም ተፈጠረ መን እዩ ተኢልና ኣቦና ኣደም ክኸውን ከሎ፣ ዮሱፍ ዓለይሂ ሰላም ድማ ፍርቂ ናቱ መልክዕ ወሲዱ ማለት እዩ። ድሕሪ ናይ መልክዕ ምጽባቕ ድማኒ ኣላሁ ተዓላ ኣሕሰነ ልኹሉቅ ሂብዎ። በዚ ምኽንያት ዝደኣክል ድማ ረቢ ምፍታው ናይዚ ቆልዓ እዚ ኣብ ውሽጢ ልቢ ናይ ኣቦኡ ኣትዩ ካብ መጠን ንላዕሊ ይፈትዎ ነይሩ። ልቡ ምስኡ ተኣሲሩ በቲ ጠባያቱ፣ በቲ መልክዑ፣ ከምኡ ኸዓ ብምንኣሱ ዕድሚኡ ጌና ሕሉም ደይበለቐ ወይ ድማኒ ናይ ወዲ ሰብ ደይኣኸለ፣ ኣብዚ ሰዓት እዚ ሕልሚ ወይ ድማ ብለይቲ ዝረኣይ ደቂስካ ሕልሚ መናም መጺዎ ማለት እዩ። ናብ ኣቦኡ መጺኡ እንታይ ኢልዎ? ያ ኣበቲ፣ ኦ ኣቦይ፣ ነዓም ያ ቡነይ፣ ወሰማዕ ኣለኹ ዝወደይ። ኣነ ኣብ ደቂሰ ከለኹ ሕልሚ መጺኒ። እንታይ ሕልሚ እዩ መጺካ? ያ ኣበቲ እኒ ረኣይቱ 11 ከውከባ ወሸምሰ ወልቀመረ ረኣይቱሁም ሊ ሳጅዲን። ከመይ ገይራ ፀሓይ ትሰግድ? ከመይ ገይራ ወርሒ ትሰግድ? ከመይ ገይረን ከዋኽብቲ ሰግዳ? ከመይ ገይሩ እዚ ንእሽትለይ ቆልዓ እዚ ሕልሚ እዚ ክርድኦ ክእል? እዚአን ኩለን እዚአን ንዕኡ ክሰግዳሉ ከመይ ዓይነት ሕልሚ እዩ እዚ? ከምቲ ረቢ ዝዘከሮ ኣብ ቁርኣን፣ እኒ ረኣይቱ 11 ከውከበን ወሸምሰ ወልቀመረ ረኣይቱሁም ሊ ሳጅዲን። ኣነ ርኢ ኣለኹ ብሕልሚ 11 ከዋኽብቲ፣ ወርሒ ምስ ፀሓይ ንዓይ ናይ ክብረት ምስጋድ ይሰግዳለይ ኣለዋ። ኣቦኡ ነቢ ስለ ዝነበረ ያዕቆብ ዓለይሂ ሰላም በዚ ነገር እዚ ሕልሚ ዝሰምዖ ተገሪሙ፣ ፈሊጡ እዚ ቆልዓ እዚ ሓደ ነገር የዳልዎ ከም ዘሎ ረቢ ዓብዪ ነገር ክኸውን ከም ምዃኑ ፈሊጡ፣ ነዛ ሕልሚ እዚኣ ዝረኣያ ምልክት ከም ምዃና ተረዲኡ፣ ኣሕዋቱ ድማኒ ይሕስድዎ ስለ ዝነበሩ ቅድሚ ሕጂ፣ ሕጂ ድማኒ እዚ ነገር እዚ እንድሕር ደኣ ነጊርዎም ዝያዳ ክሕስድዎ ስለ ዝኽእሉ እንታይ ኢልዎ? ንኣሕዋትካ ኣይትንከሮም። ከምቲ ረቢ ዝነግረና ኣብ ቁርኣን፣ ያ ቡነየ ላ ተቅሱስ ሩእያከ ዓላ እኽወቲክ። ኦ ኣታ ወደይ፣ እዛ ሕልምኻ ንኣሕዋትካ ኣይትንገሮም። ንምንታይ ኣንታ ኣቦይ? ፈየኪዱ ለከ ከይዳ ኢነ ሸይጣነ ልልኢንሳኒ ዓድውን ሙቢን። ምኽንያቱ ሕማቕ ነገር ክመኽሩልካ እዮም። ሸይጣን ኣብ መንጎኹም ባእሲ ከሕድር እዩ። ስለዚ ኣይትንገሮም እዚ ሕልምኻ ኢልዎ። ነዚ ቆልዓ እዚ ረቢ መሪጽዎ፣ ንእሽትለይ ከሎ ክከናኸኖ ጀሚሩ፣ ከዕብዮ ከጎብዞ ጀሚሩ። ኣሕዋቱ ድማኒ ሓሰድ እንዳበርተዐ፣ ጽልኢ እንዳገነነ ክኸይድ ጀመረ። ካብዚ ነገር እዚ ድማኒ ናይ ስድራ ቤት እንታይ ከም ዝርከብ ብዙሕ ክንመሃር ኢና ማለት እዩ። ኣብ መንጎ ሓደ ስድራ ቤት ዝርከብ ነገራት ምሕሳድ ካብ ደገ ከይኮነስ ካብ ውሽጢ ገዛኻ ክኸውን ክኽእል ከም ምዃኑ። 10 ወዳት ኩሎም ሓሲዶሞ በጀካ ቤንያሚን። ንምንታይ እዮም ሓሲዶሞ? እሱ ጥራሕ ከይኣክል ድማኒ ክመኻሩ ጀሚሮም ከጥፍእዎ። ከምቲ ረቢ ዝዘከሮ ኣብ ቁርኣን፣ لقد كان في يوسف وإخوته آيات للسائلين። ኣብ መንጎ ዩሱፍን ኣብ መንጎ ኣሕዋቱን ተረኸበ እኮ ዓብዪ ምልክት እዩ ነይሩ ነቶም ሓተቲ ዝኾኑ ብዛዕባ እዚ ነገራት እዚ። ኮፍ ኢሎም ክማኸሩ ጀሚሮም። ዩሱፍ ምስ ሓዉ ብንያሚን ኣቦና ዝያዳ ፈትዎ ኢሎም። ንሕና ብዙሓት ከለና 10 ሰብኡት እኹላት፣ ንሕና ሓያላት ከለና ነዞም ድኹማት ሒዙ ንዓና ገዲፍ ኢሎም ክማኸሩ ጀሚሮም። እቲ ምፍታው ግን ብሓይሊ ድዩ ብብዝሓት ድዩ? ደፍትዎ ዘሎ ኣቦኡ ብምንታይ እዩ እንድሕር ኢልና፣ በቲ ዝረኣዮ ምልክት ናይ ጠባያት ናይ ወዱ፣ በቲ ዝረኣዮ ሓደ ነገር ክኸውን ከም ምዃኑ፣ በዚ ምኽንያት እዚ እዩ ዝያዳ ፈትዎ ነይሩ። ስለዚ ኣቦና ንምንታይ ኢኻ ንዩሱፍ ዝያዳ ትፈትዎ ዘለኻ ምስ ሓዉ ኢሎም ክተሓተቱ ጀሚሮም። በዚ ምኽንያት እዚ ኸኣ ረቢ እንታይ ኢልና? لقد كان في يوسف وإخوته آيات للسائلين። እንታይ እዩ እቲ ምልክት ዝሃቦ ረቢ? إذ قالوا ليوسف وأخوه أحب إلى أبينا منا ونحن عصبة። እንታይ ክብሉ ጀሚሮም ኣብቲ ምኽሮም? ዩሱፍ ምስ ሓዉ ብንያሚን ኣቦና ዝያዳ ፈትዎ፣ ንሕና ሓያላት ከለና፣ ንሕና ብዙሓት ከለና። إن أبانا፣ እንታይ እቲ ምኽንያት ከ? ኣቦኦም መን እዩ? ኣቦኦም نبي من أنبياء الله። ክሳዕ ክንደይ ሕማቕ ጠባያት ከሕድሩ ጀሚሮም፣ سوء الأدب مع والدهم። እንታይ ክብሉ ጀሚሮም? إن أبانا لفي ضلال። ኣቦና እኮ ጥፉእ መገዲ እዩ ሒዙ ዘሎ። ንነቢስ ከምዚ ትብሎ ጠፊኡ ኣሎ ትብሎ? መን እዩ እዚ ነቢ ኸ? ኣቦኻ፣ ወላዲኻ። إن أبانا لفي ضلال مبين። ኣቦና እኮ ሕማቕ መገዲ እዩ ሒዙ ዘሎ፣ ጥፉእ መገዲ እዩ ሒዙ ዘሎ ይብሉ ኣለዉ። እንታይ እዩ እዚ ከምዚ ነገር ኣብፂሕዎም እንድሕር ኢልና? ሓሰድ፣ ጽልኢ። ንመን? ንሓዎም ወዲ ኣቦኦም። ድሕሪ እዚ ምኽሪ እዚ እንታይ ክብሉ ጀሚሮም? ንዩሱፍ ቅተልዎ፣ ኣቦኹም ምእንቲ ንዑ ክርስዕ ናባኹም ክብል። እንታይ ኢሎም? ከምቲ ረቢ ዝዘከሮ፣ اقتلوا يوسف أو اطرحوه أرضا። ንዩሱፍ ቅተልዎ ወይ ድማ ኣጥፍእዎ ካብዚ ዓዲ። ኣቦኡ ክምለሶ ደይክእል፣ ኣርሕቕዎ። اقتلوا يوسف أو اطرحوه أرضا يخل لكم وجه أبيكم وتكونوا من بعده قوما صالحين። ንዩሱፍ ቅተልዎ ወይ ድማ ካብዛ ዓዲ ርሒቕኩም ኣጥፍእዎ። ድሕሪኡ ኣቦኹም ንዓኹም ክፈቱ እዩ። ጥራሕ እሱ ከይከውን ድማ ዘገርም ነገር እዩ። ክቐትልዎ ኣብ ልቦም ገይሮም ከለዉ፣ ዳሕራይ ድማ ቶባ ክንብል ኢና ኢሎም። ኣየናይ ዓይነት ቀትሊ እዩ? ካብ ምንታይ እዮም ቶባ ክብሉ? እዚ ቶባ እዚ ክቕበል ድዩ ረቢ? ብከምዚ ደኣ ኣምሰለ ቶባ ድመጸ ረቢ ቅበሎ ድዩ? እንታይ ዓይነት ዘንቢ እዮም ክገብሩ ደልዮም? ሓዎም ክቐትሉ። ድኾነ ይኹን ወዲ ሰብ ህይወቱ ክተጥፍእ ክትደፍር እንድሕር ጀሚርካ፣ ግን ካብ ምንታይ ተበጊሱ እንድሕር ኢልካ፣ ካብ ሓሰድ። ሓሰድ እንድሕር ደኣ በርቲዑ፣ ልብኻን ዓይንኻን እንድሕር ኣዕዊሩ፣ ንትረፍዶ ንጓናስ ንሓውኻ ከማን ክትቀትል ትጅምረሉ። ላኪን ሓደ ዓቕለኛ ድኾነ ካብቶም ኣሕዋት ነይሩ። ጌጌኛ እዩ እሱ እውን ምስኦም ምምኻሩ። ግን እንታይ ኢሉ? እሱ እቲ ዓቢ ይበሃል ወይ ከኣ እቲ ማእከላይ ይበሃል። ንሓዎም እንዳበደሉ ከለዉ፣ ነቦኦም እንዳከሓዱ ከለዉ፣ እንታይ ኢሉ እሱ ዝደዓበየ ሰብ? لا تقتلوا يوسف وألقوه في غيابة الجب። ኣይትቕተልዎ። እዚ ድማ እንታይ የረድኣና ማለት እዩ? እቲ መጀመርታ ናይ ምቕታል ስምምዕ ዝነበረ ሕጂ ናበይ በጺሖም? ኣይትቕተልዎ ክብሉ ጀሚሮም ማለት እዩ። ኣይትቕተልዎ። ጠይብ፣ እንታይ ደኣ ክንገብሮ ኢና? وألقوه في غيابة الجب። ኣብቲ ዒላ ደርብይዎ ብል ኣሎ። ንምንታይ? يلتقطه بعض السيارة إن كنتم فاعلين። ሓለፍቲ መገዲ ገየሽቲ እንድሕር መጺኦም፣ ካብቲ ዒላ ኣውጺኦም ምእንቲ ክወስድዎ። እንድሕር ወሲዶሞ ድማኒ፣ ኣብቲ ድላይኩም በጺሕኩም፣ እሱ ካብ ኣቦኡ ርሒቑ ናብ ደይምለስ ቦታ ክኸይድ እዩ። እስኹም ድማ ካብቲ ዓብይ ዘንቢ ዝኾነ ሕማቕ ስራሕ እከይ ካብ ምቕታል ክትድሕኑ ኢኹም። ስለዚ ኣብቲ ዒላ እንድሕር ደርቢኹሞ፣ ቃፊላ ወይ ድማ ገያሺት እንድሕር መጽያ ክወስድዎ እዮም። በዚ ምኽንያት እዚ ኸኣ ኣቦኹም ናባኹም ጥራሕ ክኸውን እዩ። ድሕሪኡ ነቦኹም ብጽቡቕ ጌርኩም ትቐርብዎ፣ ብትሕትና ትቐርብዎ፣ ወኩሉ ድላይኩም በጺሕኩም ማለት እዩ። በዚ ምኽንያት እዚ ተሰማሚዖም ኣሕዋት ዩሱፍ ዓለይሂ ሰላም ኣብ ዒላ ንኽድርብይዎ ተሰማሚዖም። ዝነኣሰ ሓዎም፣ ንእሽትለይ ዘሎ ጌና፣ ድፈልጦ ነገር ደይብሉ፣ ወጺኡ ደይፈልጥ፣ ካብ ኣቦኡ ናብ ዒላ ክድርብይዎ ተሰማሚዖም። ጌና ቆልዓ ዘሎ ብሉቕ ደይበጽሐ፣ እንተ ደኣ ኣብቲ ዒላ ገይሮሞ ክመውት ድዩ? ክጠሚ ድዩ? ክጸምእ ድዩ? እዚ ኩሉ ነገር ግን ሓንቲ ኣይሓሰቡን ኣይተገደሱሉን። ዝኾነ ኮይኑ ኣብቲ ዒላ ንኸእትውዎ ጥራሕ እዮም ተሰማሚዖም ዘለዉ። ናብ ገዛ መጺኦም እዚ ምኽሪ እዚ ብልቦም ሓቢኦም ነዚ ቆልዓ እዚ ጽቡቕ ገይሮም ክሕዝዎ ጀሚሮም። እዛ ምሸት እዚኣ ክከናኸንዎ ጀሚሮም። ደይጠባዮም ክረአ ጀሚሩ። ከምኡ እውን ኣቦኦም ክጥምት ከሎ እንታይ ተረኺቡ ብሓደ መዓልቲ ግምጥል ኢሎም ክፈትውዎ ነዚ ቆልዓ እዚ ዝጀመሩሉ። ምስኡ ድሕሪኡ እቲ ኣብ ልቦም ዝነበረ ከውፅኡ ጀመሩ። ኦ ኣቦና፣ ንሕና ሓውና ምሳና ክንወስዶ፣ ክጻወት፣ ክድሰት፣ ንሕና ምስኡ ንጻወት፣ ኩሉ መዓልቲ ብገዛ ክእሰር ዶ ኮይኑ እዩ ኢሎሞ ነቦኦም። ከምቲ ቁርኣን ዝዘከረልና፣ قالوا يا أبانا ما لك لا تأمنا على يوسف وإنا له لناصحون። ንሕና እኮ ጽቡቕ ኢና ንደልየሉ፣ ብጣዕሚ ንመኸርቲ ንዑ ኢና። ኣይትርእን ዘለኻ ክሳዕ ክንደይ ንፈትዎ። ላኪን ኣብ ውሽጢ ልቦም እንታይ እዮም ሓቢኦም ነይሮም? ጽልእን ቅርሕንትን ብዛዕባኡ ከመይ ገይሮም ከም ደጥፍዎ ጥራሕ እዮም ዝሓስቡ ነይሮም። ክቐትልዎ ከማን ደልዩ ነይሮም። በል ተሰማሚዖም ኣብ ዒላ ንኽድርብይዎ። ድሕሪኡ እንታይ ኢሎሞ ነቦኦም? أرسله معنا غدا يرتع ويلعب وإنا له لحافظون። ምሳና ስደዶ እዚ ቆልዓ እዚ። ጠብዓን ቆልዓ ንእሽትለይ ወፂኡ ደይፈልጥ ካብ ገዝኡ፣ ምስ ኣሕዋቱ ከይዱ ደይፈልጥ፣ እዚ ነገር እዚ ክሰምዕ ከሎ እንታይ ክኸውን? ክሕጎስ እዩ፣ ክድሰት። ምስ ኣሕዋቱ ክጻወት ክኸይድ እዩ፣ ኣብቲ ድኸድዎ ቦታ ክኸይድ እዩ። ግን ዩስፍ እዚ ነገር እዚ ክሰምዕ ከሎ ክሕጎስ ክድሰት፣ እንታይ እዮም ሓቢኦምሉ ደለዉ ኣብ ልቦም ድፈልጦ ነገር ኣይነበረን። ኣየናይ ክጣ እዮም ኣውፂኦም ደለዉ ድፈልጦ ነገር ኣይነበረን። ኣብዚ እዋን እዚ ርህራህ ድኾነ ኣቦ ያዕቆብ ዓለይሂ ሰላም እንታይ ክብል ጀሚሩ? ኣነ ካባይ ክርሕቕ ትዕግስቲ ክገብር ኣይክእልን እየ። ንሓደ ሰዓት ከመይ ገይረ ክገድፎ ምሳኹም ክኸይድ? ከምቲ ረቢ ዝዘከሮ ኣብ ቁርኣን፣ قال إني ليحزنني قال إني ليحزنني أن تذهبوا به. ኣነ ብጣዕሚ እዩ ዘሕዝነኒ ካባይ ክርሓቕ ከሎ እዚ ቆልዓ እዚ። ጥራሕ እሱ ከይኣክል ድማኒ ድፈርሖ ነገር ኣሎ ካልእ ጉዳይ። ንእሽትለይ ድኾነ ቆልዓ ንነብሱ ክከላኸል ደይክእል፣ ምናልባት ዝብኢ ኸኣ ከይበልዖ ንነብሱ ክከላኸል ኣይክእልኒ ካብ ዝእቢ፣ ወላ ካብኡ እውን ክሃድም ኣይክእልኒ እዩ። እዚ ኸኣ ይሕስበኒ ኢልዎም። قال إني ليحزنني أن تذهبوا به. قال إني ليحزنني أن تذهبوا به وأخاف أن يأكله الذئب وأنتم عنه غافلون. ኣነ ብጣዕሚ ካባይ ክርሕቕ ንሓደ ሰዓት ይሕዝነኒ እዩ። ዳሕራ ድማ ዝብኢ ከይበልዖ ከኣ ይፈርህ እየ፣ እስኻትኩም ኣብ ጸወታኹም እንዳኸድኩም ከለኹም። እንታይ ኢሎም መሊሶም? ኦ ኣቦና፣ ንሕና 10 ሰብኡት እኹላት ሓይሊ ዘለና፣ ከመይ ገይሩ እዩ ካብ መንጎና መጺኡ ዝብኢ እዚ ክወስዶ ነዚ ቆልዓ እዚ? ከምቲ ረቢ ዝዘከሮ ኣብ ቁርኣን፣ قالوا لئن أكله الذئب ونحن عصبة إنا إذا لخاسرون. እንተ ደኣ ዝብኢ በሊዕዎ፣ ካብ መንጎና ንሕና እኩባት 10 እኹላት ከለና፣ ንሕና ኢና ብጣዕሚ ኸሳራት ንኸውን። እዚ ቆልዓ እዚ ከምዚ ምስ ሰምዐ ክንደይ ተሓጒሱ። ከመይ ገይሩ ደቂሱ ሓዲሩ እዛ ለይቲ እዚኣ ክትወግሓሉ ክትጽበ? ኣቦኡ ሕራይ ምስ በለ፣ ሓጎስ ደስታ ተሰሚዕዎ ዩሱፍ ዓለይሂ ሰላም። ምስ ኣሕዋቱ ክኸይድ እዩ፣ ክጻወት እዩ፣ ድገብርዎ ስራሕ ክሰርሕ እዩ። ላኪን ብሓቃዊ ውሽጢ ተረኢናዮ፣ ኩሉ ዕድሚኦም ዝጸልእዎ ዝነበሩ ነዊሕ ዓመታት ኣሕዋቱ፣ ፈጅኣ ወይ ድማ ሃንደበት ክፈትውዎ ጀሚሮም፣ ኼር ደልዮምሉ፣ ምስኦም ክኸይድ ደልዮም፣ ክጻወት፣ ክድሰት። ከመይ ደቂሱ ኮይኑ ይስምዓኩም ዩሱፍ ዓለይሂ ሰላም ብሓጎስን ብደስታን እዛ ለይቲ እዚኣ? መዓስ እያ ንግሆ ትወግሓሉ ምስ ኣሕዋቱ ክኸይድ ክብል? ኣይፈልጥን ነይሩ እንታይ ሓቢኦምሉ፣ እንታይ መኺሮምሉ፣ እንታይ ፕላን ገይሮምሉ ኣለዉ። ዝኾነ ኮይኑ ዩሱፍ ዓለይሂ ሰላም ወጊሓ ለይቲ ከም ዘይትወግሕ የላን። ክኸይድ ጀሚሩ ምስ ኣሕዋቱ ክጻወት። ርሕላ ሰዒዳ፣ ዘሐጉስ ምውጻእ እዩ ኮይኑ ተሰሚዕዎ። ንመጀመርታ ግዜ ምስ ኣሕዋቱ ወጽእ ኣሎ። ኣብ ዒላ ምስ በጽሑ ሓፍ ኣቢሎሞ ንኽድርብይዎ ነዚ ቆልዓ እዚ። እሱ ዝጻወቱ ዘለዉ መሲልዎ ምስኦም። ኣብቲ ደንደስ ናይ ዒላ ኢዱ ኣትሪሩ ሓዘ፣ ከይወድቕ ምእንቲ። ንኣሕዋቱ ክሓትት ጀሚሩ፣ እንታይ ትገብሩ ኣለኹም እንዳበለ። ኦ ፉላን፣ ኦ ፉላን እንዳጸውዐ ብሽሞም፣ ወሶም እንዳሰሓቑ፣ እንዳተባጨዉ፣ እዚ እዩ ቦታኻ ክብልዎ ጀሚሮም። ኣብዚ ክትጠፍእ ኢኻ። ካብ ኣቦኻ ምሽ ካባና ንላዕሊ ፈትወካ ነይሩ፣ ሕጂ ኣብዚ እዩ ቦታኻ ክብልዎ ጀሚሮም። ኣብዚ እዩ ቦታኻ ክብልዎ ጀሚሮም። ኣብ ዒላ ደርብዮሞ፣ ጸልማት ዝኾነ ዒላ፣ ሰብ ደይብሉ፣ ኮፍ መባሃሊ ደይብሉ፣ ትሕቲኡ ማይ ደርብዮሞ፣ ኣብ ከውሒ እንዳወረደ ከሎ ኣብ ከውሒ ክሕዝ ከይዱ ጠጠው ክብል ኣብቲ ማይ ውሽጢ ይበጽሐን። ኣብኣ ኮፍ ኢሉ ይጽውዖም ንኣሕዋቱ፣ ወሶም ይስሕቁ፣ ይባጨዉ። ኦ ሓወይ፣ ኦ ሓወይ እንዳበለ ክመውት ድየ ሕጂ ኣብዚ ጸልማት ዒላ? ግን ድምልሰሉ ይረኸበን። እንታይ ኢኹም ትገብሩ ዘለኹም ተበሎም፣ በጀካ ሰሓቕ ኣይሰምዐን። ኣብዚ ክትጠፍእ ኢኻ ሕጂ እንዳበሉ፣ ተሓጎስ ከምቲ ኣቦኻ ድሕጎሶ ነበረ እንዳበሉ፣ ኣብኡ ብዛዕባ እቲ ትርከብ ነበረ ናይ ድሓለፈ ዓመታት እንዳሰሓቁ እንዳተሓጎሱ ክዛረቡ ጀመሩ። እንታይ ክኸውን ሕጂ ዩሱፍ ዓለይሂ ሰላም? ጸሓይ ክትዓርብ ክትጅምር፣ ብርሃን ክጠፍእ ጀሚሩ፣ ኣብ ትሕቲኡ ማይ፣ እሱ ኣብ ከውሒ ኮፍ ኢሉ ኣይፈልጥን እዩ ክመውት ድዩ ወላ ክጠልቕ ኣብዚ ማይ፣ ወይስ ሰብ መጺኡ ከድሕኖ ድዩ፣ ወይስ እንስሳ መጺኡ ክቐትሎ ድዩ? ግን ክንደይ ኢኸ ኮፍ ክብል መዓልትታት ንእሽትለይ ቆልዓ ብጥምየት ድዩ ክመውት ወይ ብጽምኣት? ክበኪ ጀሚሩ። ከመይ ነይሩ ቅድሚ ሕጂ ምስ ኣቦኡ ኣብ ምዉቕ ዓራቱ እንዳደቀሰ ምስ ፈታዊ ኣቦኡ፣ ሕጂ ግን ኣብ ከውሒ ኣብ ዒላ ተደርብዩ። ኣቦኡ ዓለይሂ ሰላም ወሱ ነቢይ ወዲ ነቢይ ከሪም እብን ኣልከሪም እብን ኣልከሪም እብን ኣልከሪም ኣብ ክብረት ነይሩ ኣብ ደስታ፣ ሎሚ ኣብ ዒላ ተደርብዩ። ከምቲ ረቢ ዝዘከሮ ኣብ ቁርኣን፣ فلما ذهبوا به وأجمعوا أن يجعلوه في غيابة الجب። በቲ ከምቲ ተሰማምዕዎ ከምቲ ተመኽርዎ ሒዞሞ ኸይዶም ኣብ ዒላ ንኸጥልቕዎ። ኣብዚ ሰዓት እዚ ዩሱፍ ንእሽትለይ ነይሩ። ፍርሃት በርቲዕዎ፣ ብኽያት በዚሕዎ፣ ጣዕሳ ዓብሊልዎ። ኣቦኡ ክዝከር ከሎ ኣዲኡ ክዝከር፣ ዓራቱ ገዝኡ። ሕጂ እንታይ ክኸውን? እንታይ ክገብር? ከመይ ይመስለኩም ንእሽትለይ ቆልዓ ኣብ ዒላ ከምዚ ገይሩ ክድርበ? ኣብ ጸልማት ንበይኑ ረዳኣይ ደይብሉ። ኣብዛ ሰዓት እዚኣ ረቢ ኢልሃም ዋሕይ ገይርሉ ንኸይፈርህ፣ ኣይትገደስ እዩ በቲ ዝገብርዎ ዘለዉ ኢልዎ ረቢ። ክመጽእ መዓልቲ ንኣሕዋትካ ከተዘክሮም ኢኻ በዚ ዝገበርዎ፣ በዚ ዝሰረሕዎ፣ በዚ ዝፈጸምዎ ናብ ርእሲኻ። ከምቲ ረቢ ዝበሎ ኣብ ቁርኣን፣ وأوحينا إليه لتنبئنهم፣ ንሕና ኣብ ልቡ ቅሳኔ ሂብናዮ ንዩሱፍ ዓለይሂ ሰላም፣ በዚ ዝገብርዎ ዘለዉ ኣሕዋትካ ክትነግሮም ኢኻ ሓደ መዓልቲ። لتنبئنهم بأمرهم هذا وهم لا يشعرون። ክትነግሮም ኢኻ ሓደ መዓልቲ። እዚ ሕማቕ ስራሕ፣ እከይ ስራሕ ዝሰርሕዎ ኣብ ርእሲኻ፣ እሳቶም ከይፈለጡኻ እስኻ መን ከም ምዃንካ ክትነግሮም ኢኻ። ጸልማት ዒላ ንበይኑ ኣብ ትሕቲኡ ማይ ይንቀሳቐስ። ክንደይ ለይቲ እዩ ከምኡ ኢሉ ሓዲሩ? ክንደይ መዓልትታት እዩ ከምኡ ኢሉ ሓሊፉ? ከመይ ገይሩ እዚ ቆልዓ እዚ ኣብ ዒላ ነቢሩ? ከመይ ገይሩ ኸ ረቢ وعد الله حق፣ ነዚ መዓልቲ እዚ ሓደ መዓልቲ ክነግሮም እዩ ኢሉ ረቢ? ከመይ ገይሩ ንኣሕዋቱ ክነግሮም እሶም ከይተረድኦም? وأوحينا إليه لتنبئنهم بأمرهم هذا وهم لا يشعرون። መዓልትታት ሓሊፉ፣ ደቓይቕ ከይዱ፣ ሓንቲ ደቂቓ ከም ዓመት ትኸውን ኣብዚ ቦታ እዚ ኮፍ ኢሉ ዩሱፍ ዓለይሂ ሰላም ከመይ ገይሩ ተንቀሳቒሱ? እዚ ነገር እዚ ግን ኢብትላእ ወይ መርመራ ወይ ፈተና ረቢ ንኹሎም ነቢያት የውድቐሎም። ምኽንያቱ ከዕብዮ ንጽባሕ ንግሆ ሓላፍነት ክስከም ስለ ዝደለዮ ረቢ። በዚ ነገር እዚ ገይሩ ናይ ሓላፍነት፣ ናይ ፍርሃት፣ ናይ ኩሉ ነገር ካብ ልቡ ከጥፍኣሉ። ኣይትፍራህ ኢልዎ ረቢ። ምኽንያቱ ጽባሕ ንግሆ ነቢ ክኸውን እዩ። ከምቶም ነቢያት ዓብዪ ቦታ ደረጃ ንኽሕዝ ናይ ግድን ኸውን በዚ ፈተናታት እዚ ንኽሓልፍ። ረቢ ፈጣሪ ባዕሉ ዝከናኸኖ ዘሎ። ከምቲ ረሱል ሰለላሁ ዐለይሂ ወሰለም ዝበሉና፣ أشد الناس بلاء من الأنبياء፣ أشد الناس بلاء الأنبياء፣ እቶም ዓበይቲ ፈተናታት ዝወድቆም እኮ እቶም ነቢያት እዩ። ثم الأمثل فالأمثل፣ ካብኡ ድማ ከከም ኢማኑ ከከም እምነቱ ረቢ ነቲ ሰብ ፈተናታት የውድቐሉ። ትፈልጡ ኢኹም ናይ ኢብራሂም ዝሓለፈ እዋን ዝዘከርናዮ፣ ካብ ፈተና ናብ ፈተና እንዳወደቐ፣ ካብ ሓዊ ምውዳቕ ናብ ምቕታል ምፍራህ ምስዳድ ካብ ሃገሩ ወዱ ምሕራድ ክንደይ ነገራት ፈተናት ሓሊፉ ኢብራሂም ዓለይሂ ሰላም። ሕጂ ድማ ንሀለ ዩሱፍ ብሕዋቱ ሓሰድ ብሕዋቱ ቅርሕንቲ ጽልኢ ናብ ዒላ ኣብ በዓቲ ንበይኑ ክኣቱ ንኽድርብይዎ ብደይ ድልየቱ። እዚ ነገር እዚ ኣብ ትሕቲኡ ማይ ጥምየት ክቐትሎ፣ ፍርሃት ከጸልሎ፣ ጸልማት ክዕብልሎ ክንደይ መዓልታት እዩ ከምዚ ገይሩ ሓሊፉ። ሓደ መዓልቲ ፈጅኣ ሃንደበት ድምፂ ክሰምዕ ጀሚሩ። ኣብቲ ላዕሊ ናይ ዒላ ሰብ ክንቀሳቐሱ ከእዊ ጀሚሩ ክጽውዕ፣ ሰብ ደይ ዝሰምዕ ዘለኹ እንዳበለ ጽን ኢሉ ክሰምዕ ጀሚሩ። وإذا بصوت قافلة تمر፣ ገየሽቲ በዚ ዒላ እዚ ክሓልፉ። إنها رحمة الله بدأت تنزل፣ ራሕማ ናይ ረቢ ክወርዶ ጀሚሩ ንዩሱፍ ዓለይሂ ሰላም። ኣሕዋት ዩሱፍ እዚ ነገር እዚ ክድርብይዎ ከለዉ ናብ ዒላ፣ እዚ ምኽሪ እዚ ክገብሮ ከለዉ፣ እቲ ክዳኑ ውፅኦም ወሲዶሞ ቅድሚ ኣብቲ ቀላይ ምእታዎም፣ ኣብቲ ዒላ ምእታዎም። ዘገርም ነገር ከኣኒ ቁሪ ክረኽቦ እዩ ከይበሉ፣ ድሕሪኡ ሓንቲ በጊዕ ሓሪዶም በቲ ደም ገይሮም ነቲ ክዳን ናቱ ለጢኾሞ ወይ ከዓ ንሓዋዊሶሞ። ድሕሪኡ ናብ ኣቦኦም ከይዶም ናብ ያዕቆብ ዓለይሂ ሰላም ንወዱ ብኽንደይ ሃንጠውታ ዝጽበ ዝነበረ ንመጀመርታ ግዜ ካብ ዓይኑ ዝርሕቕ ዘሎ ወዱ ንሓደ መዓልቲ ምኻዱ ኣሕዚንዎ ነይሩ። ካብ ደቁ እውን ኣይኣመኖምን ነይሩ። ግን ደቁ እንታይ ክግብሉ ጀሚሮም? ከመይ ኢሎም ክኣትዉ ጀሚሮም? ክሳዕ ኣልዒሻ ወይ ከኣኒ ጸልማት ድኣቱ ተጸቢዮም እንዳበኸዩ ክኣትዉ ጀሚሮም። ንምንታይ? ናይ ብሓቂ ብኽያት ከይኮነ ናይ ሓሶት ብኽያት ነይሩ። ኣቦኦም ኣበይ ኣሎ ዩሱፍ እንዳበለ ንኹሎም ክሓቶም ጀመረ። ግን ክስምዖ ጀሚሩ ገለ ነገር ከም ዘሎ። እቲ ናቱ ከሚሻ ኣውፅኦምሉ እቲ ክዳኑ ደም ተዓብሊሉ፣ እንታይ ተረኺቡ ንገረኒ እባ እንዳበለ ክሓቶም ጀሚሩ። ከምቲ ረቢ ዝበሎ وجاءوا أباهم፣ መስኪን ዝኾነ ኣቦ ወዱ ዝጽበ ነበረ። መጺኦሞ وجاءوا أباهم عشاء يبكون። እንታይ ተረኺቡ ንገሩኒ እባ። እንታይ ክብሉ ጀሚሮም? قالوا يا أبانا إنا ذهبنا نستبق። ኦ ኣቦና፣ ንሕና ክንቀዳደም ከድና። وتركنا يوسف፣ ንዩሱፍ ከዓ ገዲፍናዮ። عند متاعنا፣ ኣብቲ ክዳውንትና ዝነበሮ ክዳውንትና ኣውፂና ክንቀዳደም ጀሚርና። ንዩሱፍ ከዓ ሓልዎ ኢልናዮ ነቲ ክዳውንትና። ንምንታይ ኢኹም ግዲ ወሲድኩሞ? ንኽፃወት ደይኮነን ነይሩ። ሕሶት ኩሉ ግዜ ሕሶት እዩ። ንምንታይ ኣብቲ ክዳን ኮፍ ኣቢልኩሞ ሓላው ጌርኩሞ? ባዕላቶም ከዓ ክንፃወቶ ኢሎም ነቦኦም ለሚኖም ርኢኹም ሓላዋይ ጌርናዮ ይብሉ ኣለዉ። إنا ذهبنا نستبق وتركنا يوسف وتركنا يوسف عند متاعنا فأكله الذئب። ኣብቲ ክዳውንትና ምስ ገደፍናዮ ክሕልዎ ኢልና ዝብኢ መጺኡ በሊዕዎ። ኣየናይ ዝብኢ እዚ? ባዕሉ እንድዩ ዩሱፍ ዓለይሂ ሰላም ክሰዶ ኣይክእልን እየ ምሳኻትኩም፣ ካብ ዓይነይ ክርሕቕ ኣይክእልን እየ ትዕግስቲ ድበለ። ድሕሪኡ ድማ ዝብኢ ከይበልዖ የፍርሓኒ ኢሉ ባዕሉ ሓቢርዎም። እታ ምኽንያት ከማን ኣይቀየርዋን፣ እሳ ሒዞሞ መጺኦም። فأكله الذئب፣ ዝብኢ በሊዕዎ ኢሎም። እንተ ደኣ ዘይትኣምነና ኾንካ ንኣርኣዮ ክዳኑ ደም ጠልቅዩ ነህልካ። وما أنت بمؤمن لنا፣ ግን እስኻ ኣይትኣምነናን ኢኻ። ولو كنا صادقين፣ ወላ ሓቂ ተተዛረብና። ሃቡስከ ክዳኑ ኢሉ። ያዕቆብ ዓለይሂ ሰላም ክዳኑ ክርኢ ተጀመረ። ገለ ነገር ከም ዘሎ ክርድኦ ጀሚሩ። إني ليحزنني أن تذهبوا به وأخاف أن يأكله الذئب። እዚ ነገር እዚ ምኽንያት ሒዞም መጺኦሞ፣ ሓታ እቲ ምኽንያት ከማን ኣይቀይርዎን፣ በቲ ኣቦኦም ድበሎም ገይሮም። ህብ ተበልዎ እዚ ክዳን ናይ ዩሱፍ። ሓደ ነገር ረሲዖም። ዘገርም ነገር እዩ። እዚ ክዳን ናይ ዩሱፍ ከይተቐደደ፣ ሓንቲ ንቕዳድ ዘይብላ፣ እንታይ ዓይነት ዝብኢ እዩ ክዳኑ ገዲፉ ስጋ ናይ ዩሱፍ ድበልዕ ክዳኑ ከይቀደደ? ያዕቆብ ዓለይሂ ሰላም እዚ ምስ ረኣየ፣ ሕማቕ ነገር ከም ዘሎ፣ ገለ ነገር ተቐበረ ከም ዘሎ ክፈልጥ ጀሚሩ። እንታይ ኢልዎም ሽዑ? قال بل سولت لكم أنفسكم أمرا فصبر جميل። ያዕቆብ ክበኪ ጀሚሩ። እዝስ ናይ ዝብኢ ስራሕ ኣይኮነን፣ ገለ ነገር ደኣ ዳሓባእኩሞ ኣሎ። فصبر جميل፣ ረቢ ትዕግስቲ ይሃበኒ። ጣዕሳ ደይብሉ፣ ጥርዓን ደይብሉ፣ ጓሂ ደይብሉ ሰብሪ ይሃበኒ ይብል ኣሎ። ኩሉ መዓልቲ ምስኡ ድቅስ ነይሩ። ሎሚ ካብኡ ርሒቑ። ገዛ ክትጽልምቶ ጀሚራ ንያዕቆብ ዓለይሂ ሰላም። እቲ ድፈትዎ ወዱ ካብኡ ላጊሱ። ከመይ ገይሩ ኩሉ ለይቲ ከሕልፎ እዩ ድሕሪ ሕጂ? ቆልዓ ኣብ ዒላ ኮፍ ኢሉ፣ ከምዚ ዓንተወይ ድበልክዎ ቃፊላ መጽያ፣ ገየሽቲ ኣግማል ዝሓዙ፣ ከምኡ እውን ሓለውቲ ኣጣል ምስኦም ዘለዉ። በዚ ዒላ እዚ ክትሓልፍ ከላ፣ ኣላሁ ተዓላ ራሒም ስለ ድኾነ፣ ነዚ ቆልዓ እዚ ሓፍዝ ገይሩሉ። ገላላይ ወይ ድማኒ ካብቲ ዒላ መገለል ገይሩ ማይ ደምጽእ ሰዲዶም። وجاءت سيارة፣ ሓለፍቲ መገዲ መጺኦም። ገየሽቲ ኣበይ? ኣብዚ ዒላ እዚ። ዩሱፍ ክመውት ቀሪቡ፣ ካብ ምጥላቕ፣ ካብ ጥምየት ከድሕኖ ረቢ ደልዩ። ረቢ እዞም ሓለፍቲ መገዲ እዚኦም ኣምጺሉ። فأرسلوا واردهم فأدلى دلوه። እቲ ሓደ ማይ ደምጽእ ሰዲዶም፣ ናብ ዒላ ሰዲዱ መንገለሉ ማይ ከውጽእ ኢሉ፣ እዚ ቆልዓ ኣብ ውሽጢ ጸኒሑ ብታ ከውሒ ነዛ መገለል ሒዙ፣ ኣትሪሩ ሒዙ፣ ንኸይመውት ፈሪሁ። እቲ ገላላይ ሓፍ ተበለ ከቢድዎ፣ ዘይኖርማል ነገር ይርኢ ጀሚሩ። እንታይ እዩ ተረኺቡ ኢሉ መመሊሱ ተሰሓበ። እዚ ቆልዓ እዚ ግን ኣትሪሩ ሒዙ ከይገደፈ፣ ርእይ ተበለ ሻሽ ድመስል ቆልዓ መጺዎ። يا بشرى፣ ወይ ዕድለይ ወይ ታሕጓሰይ ክብል ጀሚሩ፣ ክብስር ጀሚሩ ንነብሱ። ነቲኦም ሰባት ከማን ክጽውዕ ጀሚሩ። يا بشرى هذا غلام وأسروه بضاعة። ተሓጒሱ ቆልዓ ረኺበ ኢሉ ከም ኣቕሓ ሒዞሞ ኣሲሮሞ ክሸጥዎ ክገዝእዎ ጀይሮም። والله عليم بما يصنعون። ረቢ ኸኣ ኩሉ ነገር ይሰምዕ ይርኢን እዩ ደሎ። ያዕቆብ ዓለይሂ ሰላም ኣብ ገዝኡ ኮይኑ ይበኪ። ወዱ ዓለይሂ ሰላም ይሽየጥ ይግዛእ ምስ ሓለፍቲ መገዲ። እዞም ገየሽቲ እዚኦም ካብ ፈለስጢን ናብ መስሪ ተንቀሳቐስቲ፣ ካብ ኣቦኡ ዝያዳ እንዳረሓቐ ኸደ። ከመይ ክኸውን ኣቦኡ ዩሱፍ? ከመይ ክኸውን ከ ዩሱፍ ዓለይሂ ሰላም ካብ ኣቦኡ ርሒቑ? ኣቦን ውላድን ተፈላለዩ፣ ቦታታት እውን ኣስፈሑ። ጌና ዩሱፍ ዓለይሂ ሰላም ግን ንእሽትለይ እዩ ዘሎ። ሕጂ ከም ባርያ ኣብ ሹቕ ናይ መስሪ ክሽየጥ ጀሚሩ። ከም ዝኾነ ይኹን ባርያ፣ እሱ ግን መን እዩ? ዩሱፍ ኣልከሪም፣ እቲ ክቡር ዝኾነ፣ እብን ኣልከሪም፣ ወዲ ክቡር ዝኾነ፣ እብን ኣልከሪም፣ ወዲ ክቡር ዝኾነ፣ እብን ኣልከሪም፣ ወዲ ክቡር ዝኾነ፣ يباع ويشترى كبضاعة من البضائع። ያ ኣላህ፣ ክሽየጥ ጀሚሩ ከም ዝኾነ ኣቕሓ። ኣየናይ ዙልሚ እዩ እዚ? ክሳዕ ክንደይ በደል እዩ ነዚ ቆልዓ እዚ? ኣየናይ ስቓይ እዩ ነዚ ቆልዓ እዚ? መን እዩ ኸገዚእዎ? اشتراه عزيز مصر፣ እቲ መራሒ ሃገር ነበረ ንዩሱፍ ገዚኡ፣ بدراهم معدودة፣ ብውሑዳት ገንዘብ። وكانوا فيه من الزاهدين፣ እቶም ሸየጥቲ ኸኣኒ ብጣዕሚ ብድኾነ ይኹን መገዲ ካብኦም ከላግስ ይደልይዎ ነይሮም። ግን ዩሱፍ ዓለይሂ ሰላም ካብ ባሪነት ተገዚኡ ሰራሕተኛ ኮይኑ ናብ ፓላስ ናይቲ መራሒ ሃገር ከይዱ። እቲ መራሒ ሃገር እንታይ ኢልዎ? ንሰበይቱ እንታይ ኢልዋ? أكرمي مثواه፣ ጽቡቕ ጌርኪ ተኸናኸንዮ፣ عسى أن ينفعنا፣ ጽቡቕ ገይሩ ንዓና ክኸድመና ይሰርሓልና፣ أو نتخذه ولدا፣ ወይ ድማኒ ንዓና ውላድ ይኾነና። ውላድ ኣይነበሮን ማለት እዩ። ዩሱፍ ዓለይሂ ሰላም ኣብ ፓላስ ሰራሕተኛ ኮይኑ፣ ከም ድኾነ ሰራሕተኛ ወይ ድማ ከም ውላድ፣ ወኣቦኡ ያዕቆብ ዓለይሂ ሰላም እዚ ነገር እዚ ሪኡ፣ ሕጂ ዩሱፍ ዓለይሂ ሰላም እንታይ ይኸውን ኣሎ ማለት እዩ? ኣብ ቀስር ናይ ሓክም ናይ መስሪ ዝነበረ ኣትዩ ኣብኡ ሰራሕተኛ ንክኸውን እዩ። ስለዚ ከምቲ ረቢ ዝዘከሮ ኣብ ቁርኣን፣ وشروه بثمن بخس دراهم معدودة وكانوا فيه من الزاهدين። شروه፣ شروه ማለት ሸይጦሞ ማለት እዩ ቋንቋ ዓረብ። اشتراه እንተልካ ኸዓ ገዚእዎ ማለት እዩ። እቲ ፈረቕ ኣብ ክልቲአን እንታይ እንደሎ? شرى واشترى። እንታይ እታ ፈረቕ ዘላ ኣሕዋት? ታእ ተሓዊሳታ እታ ሓንቲ። شرى بدون تاء፣ اشترى ብታእ ኣለዋ። ስለዚ እቲ ሓንቲ ሸይጡ ማለት እያ፣ وشروه ወይ ሸይጦሞ። ከምቲ بعض السلف ሓደ ክልተ ዝበልዎ ቃላት ከዓ ካብዚ ጥቕሚ ናይ ቅሳ እዚ፣ لا يغرنك بكاء المتظلم فرب ظالم وهو باكي واذكر بكاء إخوة يوسف። እቲ ሓደ ሰብ ተበዲለ ኢሉ ድበኪ ልብኻ ኣየዕሽወካ። ክንደይ ዛልም ከም ዘሎ ሰብ ዛልም ከሎ በዳላይ ከሎ ድበኪ ኣሎ። ተዘከር ብኽያት ናይ ኣሕዋት ዩሱፍ። ከምቲ ዓንተወይ ድበልክዎ ድማ ወጃኡ ዓላ ቀሚሲሂ ቢደሚን ከዚብ፣ ደይ ናይ ሕሶታዊ ደም ነቲ ክዳኑ ለጢኾሞ ወይ ዓብሊሎሞ፣ ዝብኢ በሊዕዎ ኢሎም፣ ላኪን ረሲዖም ክቐድዎ ነቲ ክዳን። ወኣፈቱ ልከዚቢ ኣንስያኑ፣ እቲ ናይ ዓላማ ናይቲ ሕሶት ድማኒ ምርሳዕ እዩ። ስለዚ ንሕና እዚ ነገር እዚ ርኢና፣ እዚ ቆልዓ እዚ ሕጂ ኣብ ቀስር ናይ ፊርዖን ወይ ኣብ ቀስር ናይቲ ዓዚዝ መስር ክኣቱ ከሎ እንታይ እዩ ክረኽቦ እንድሕር ኢልና፣ ኣብዚ በላስ እዚ ከመይ ገይሩ እዩ ክነብር? ፈተና ንዩሱፍ ዓለይሂ ሰላም ክመጾ ድዩ? እንታይ ዓይነት ፈተና ኢኸ? ንምንታይ ኢኸ ኣብ እስሪ ቤት ኣትዩ? እንታይ በደል ኢኸ ፈጺሙ? እዚ ነቢ እዚ ንኽእሰር ብድፈጸሞ ገበን ድዩ ተኣሲሩ? ክንደይ ዓመታት ከ ኣብ ማእሰርቲ ነቢሩ? እንታይ ከ ረኺብዎ ኣብቲ ማእሰርቲ? እዚ ኩሉ እዚ ንኽንፈልጦ ኣብ ድመጽእ ዘሎ እንሻኣላህ ረቢ ዕድመን ጥዕናን ንኽበና። ኣብ ድመጽእ ዘሎ ሰሙን ኣረኻኽባና ብዛዕባ እዚ ነገር እዚ ክንዛረብ ኢና። ክሳዕ እቲ እዋንቲ ኣስተውዲዕኩም ላህ፣ ወሰላሙ ዓለይኩም ወረሕመቱላሂ ወበረካቱሁ።